አውጥ ይፋን ሀክንዴ ታክን ሳትሰግድ ትልልቆ አውጥ ይፋን አይከይዛት ነስኪ መርህ ካቢኢድ ነባኹ መጤ ነባኹ ሰው ሀደ ሰባይሬ አጆሄ አፍጥጥል አይነቱ ወገርክ ዛረ በክሰባይሬ ኢለታል ሀካላፋ ደለ ኦኬ ቃል ጸጋ ክርስቶስ ከመታነጽኩም ሙሉ እምነት አለውና ንስፍህ ቃል ጸጋ ፍልጠት ምስትደልዩ ኬብሮን ሚኒስትሪ ስኩል @gmail.com በመጽሐፍ ናይ መስገባ ሀበሬታ ክትረክቡ ወይ አብታህት ዘሎሊን በመጥቃም ትምርት መጽሐፍ ቅዱስ ክትምስገቡ ከመትኩሉ እንደሐበርና ከሞድማ አርብን ቀዳምን ናይ ቃል አምላክ ትንቢት ምንጋፍን ፎውስን አገልግሎት ስለዘሎና አብዛብ ስክሪን ዘሎ አድራሻ ጌርኩ በአካል መጽሐፍ ክትካፈሉ በክብሪ ንዕድም كم اون بهواري حنيش مستدالو مصحفتن سيديتاتن مركب بزاب سكرين زلو تليفون قطري رخونا ازي نايت اقا اقل قلود نابو زحات متان كبتسه
እጃምኩን በመምርካት ተኻፋል እዝበረኸት ክትኮኑ እትደልዩ ናይዚ ሚኒስትሪ ፓርትነርሺፕ ወይ ሓቢርኩም ዓየት መታን ክትኮኑ ኣብ ኬብሮን ፓርትነርሺፕ ኣት ጂሜል ዳት ኮም ብምፅሓፍ ወይ በዚ ኣብ ስክሪን ዘሎ ቴሌፎን ረኸቡና ንስኻትኩም ብሩኻት ይኹም።